طيب، السلام عليكم ورحمة الله وبركاته. ሎሚ الوحدة الثالثة، القاعدة النورانية، الوحدة الثالثة ክንጅምር ኢና። ክንቅፅል ኣብቲ መፅሓፍ ኢንሻላህ። تدريبات على حروف المد اللين. تدريبات፣ ኤክሰርሳይዝ ወይ ልምምድ ኣብ ሕሩፍ ናይ المد اللين። መድ ንፈልጥ ኢና እንታይ መድ ምዃኑ። መድ ለይን ዝኾነ፣ ሶፍት ዝኾነ መድ፣ መድ ለይን። ሶፍት እንታይ ንብላ ብትግርኛ? ለይን፣ ፍኹስ ዝበለ ወይ ድማ ቅልል ዝበለ። ቅልል ዝበለ፣ ነዊሕ መድ ዘይኮነስ መድ ለይን። ኣሃ፣ መድ ሕጂ ንባዕሉ እዚ መስሓቢ ማለት እዩ። መስሓቢ እዎ። መስሓቢ ኮይኑ ንእሽተይ መስሓቢ፣ ቅልል ዝበለ መስሓብን ፍኹስ ዝበለ ምሽ? ኣይዋ፣ ፍኹስ ዝበለ። ፍኹስ ዝበለ መስሓቢ ካብ ምሽ ካብ ነዊሕ መስሓቢ ማለት እዩ። ነዊሕ መስሓቢ ዘይኮነ ፍኹስ ዝበለ እዩ። ሕጂ እቲ መድ ለይን እንታይ ምዃኑ ክንኣቱ ኢና ክንጅምር። ሕጂ እናሃለ ኣብዚ ኣመነ፣ ኣመነ። እንታይ ትርኢ ኣለኹም ኣብዚ ሕጂ? ኣብዚ እንታይ ንርኢ ኣለና? ኣመነ፣ ኣመነ ክብል እንከለኹ ኣበይ ኣሎ እቲ መድ ለይን ኣበይ ኣሎ ሕጂ? ኣመነ ክንብል እንከለና ኣብዚ ኣመነ ክንደይ ሓርፍ እየን? መን ነግረኒ? ኣርባዕተ። ኣርባዕተ። እንታይ እንታይ? ኣሊፍ፣ ኖ፣ ኖ፣ ሓምዛ፣ ኣሊፍ፣ ሓምዛ፣ ኣሊፍ፣ ሚም፣ ኑን። ሕጂ ኣየናይ እቲ መድ ለይን? ኣሊፍ። ኣሊፍ፣ ኣይዋ። ኣሊፍ ተዘይትህሉ እንታይ፣ ከመይ ጌርና መንበብናያ ነርና? ኣመና። ኣመና፣ ኣይዋ። ሕጂ እቲ መድ ለይን ዝገብሮ ዘሎ እንታይ እዩ? እቲ ኣሊፍ። ኣሊፍ፣ እዋ። ሕጂ ኣመና። ኣብዚ ኸ? እዛ ካልኣይቲ? ኣዋ። ኖ። እምታ እዚኣ ዘንበብካያ። ኣመና ኢልካ። ወይለ፣ ኣዋ። ርኢኻ? ኣዋ ኢልካ ነቲ ኣለፍ ኣልጊስካዮ ማለት እዩ። ነቲ መድ። ኣዋ። ሕጂ ክልተ መድ ኣለካ። እንታይ እንታይ ኣብዚ? ኣሊፍን፣ ኣሊፍን? ዓባይ ኣሊፍን ንእሽተይ ኣሊፍን። ንእሽተይ ኣሊፍን፣ ኣይዋ። ግን ኩሉ the same ድምፂ እዩ ዝህብ፣ ምሽ? ኣዋ። እዋ። ኣዋ። ሕጂ እዚኣ ንእሽተይ ኣለፍ ተዘይትህሉ ብዚ፣ እዚኣ ያእ ተትኸውን ከመይ ጌርካ መንበብካያ ነርካ? ኣዋይ። ኖ፣ ኖ። ኩላ ብምልእታ። ከምታ እቲኣ መድ ናይ ቀዳመይቲ ኸይ ኣፌክት ኣይትግበራ፣ ከምታ ዘላ። እዎ፣ ሓቅኻ። ኣዋይ። ኣዋይ ኦር፣ እወ፣ ኣዋይ፣ ሓቅኻ። ለኣኑ እዚኣ ፈትሓ ስለ ዘላ ኣዋይ። ከስራ ተትህሉ ግን እንታይ ምበልና ነርና? ኣዊ። ኣዊ። ኣዊ፣ ኣይዋ። ሕጂ እቲ መድ ንኸምኡ እዩ፣ ያኒ ላዝም እቲ መድ ከምዛ ዝበልካዮ ወላሂ ን ወላሂ እዚታት ዘፈላሊ። ሕጂ እዚኣ ኸ መን የንብበለይ እዚኣ? ኣንየቱን። ኣንየቲን። ኣይዋ፣ ኣንየትን። ጽቡቕ። ሕጂ መድ ኣንቢብካ ኣንየትን። ኣብዚ ኸ? እወ፣ ኣመና ኣሚኑ ማለት እዩ። ኣዋ፣ ሬፊጅ ሂቡ ወይ ተቐቢኡ፣ ኣዕቂቡ፣ ኣዕቂቡ። ኣዕቂቡ፣ ኣዕቂቡ፣ ኣይዋ። ኣንያ፣ ኣንያ፣ እንታይ ሽሙ? ኣንያ ከም ቢያቲ ወይ ሸሓኒ ወይ ኣዋኒ፣ ኢና፣ ኢና፣ ምሽ ኢና፣ እወ። ካብ ኢና ኣንየትን። ኣንየቲን ድማ ብዙሓት ማለት ድየን? ሓንቲ። ኢና፣ ኢና ብዙሕ። ኢና ብዙሕ። ኣንያ ሓንቲ። ኣንያ ሓንቲ፣ ኦኬ። እዚኣ ኸዓ ኢላፊን። ኣይዋ፣ ኣብዚኣ ሕጂ መፂና ፅቡቕቲ። ንምንታይ እዚኣ እንታይ እዚኣ ሳይን እዚኣ እንታይ ትበካ? መድ ማለት ድዩ? እዎ፣ እንታይ ዓይነት መድ እዩ? ኣሃ፣ ከስራ፣ ምሽ፣ እና ከስራ ኣብዚ ኣሎ። እወ፣ ያ፣ ኣይዋ። ያ ምስ ኣሊፍ ክትመጽእ ኮላ በስ፣ በይና። ኣይዋ፣ ያ። ሕጂ ኣብ ቁርኣን እዚኣ ሳይን ህብዋ። እንተ ደኣ ሕጂ ብኢምላእ ተጽሕፎ እዚ፣ ኢምላእ። ሕጂ እዚ መጽሓፍ እዚ፣ እዚ ቃዕዳ ኑራንያ፣ ኩሉ እቲ ጸሓሕፋ ናቱ ከምቲ ኣብ ቁርኣን ዘሎ ዝነግረና ዘሎ። እምበር፣ ኣብ ቁርኣን ዘሎ ጽሕፈትን ኣብቲ ዲክቴሽን ንሕና ንጽሕፎ ፍልልይ ኣለዎ። ያኒ ዋድሕ ዝኾነ። ንምንታይ እንተ ኢልና፣ ቁርኣን ሰይድና ዑስማን እቲ መጻሕፍቲ ምስ ኣከቦ ከምቲ ሰሓባ ዝብልዎ ዝነበሩ ብኸምኡ ብዙሕ ከይቅየር ኣብቲ ግዜ ሲ ሰብ እንዳማዕበለ ዲክቴሽን እንዳተቀየረ ወይ እቲ ላንጉጅ ሩል እንዳተቀየረ ክመጽእ እንከሎ ወሲኽና ገለ ገለ ክምሳት በብዓይነቱ መጻሕፍቲ ገለ ከይመጽእ ዳሕራይ ኢሉ ያ ጀማዓ ከምቲ ካብ ረሱል ዝተረፈ ከምቲ ሰሓባ ዝጸሓፍዎ ከምኡ ንጽሓፎ ሓንቲ ከይቀየርና። እንታይ ደኣ ክንገብር ኢሎም እንተ ደኣ ነቲ ዝመጽእ ድሕርና ጀነሬሽን ወይ ድሕርና ዝመጽእ ጀነሬሽን ኢዚ ንክኾነሉ እቲ ጽሕፈት ከም ዘሎ ክንጽሕፎ ኢና፣ ግን ክንነግሮም ኢና እንታይ ከም ዝነበረ። ሕጂ መሰለን ኣብዚ እዚኣ ከምዚ ዝጽሕፍዋ ነይሮም ሰሓባ፣ ከምዚ ትንበብ ነይራ እዚኣ። ሕጂ እዚኣ ምስ ወሰኹላ ንምንታይ ወሲኾምላ እዚኣ ከምዚ ኢሻራ ያእ ምዃና፣ እዚኣ ያእ ምዃና። ንሶም ሉቃ ፈልጡ ነይሮም። ኣይ መሰለን ሕጂ ዓለሚን፣ ዓለሚን ኣብዚኣ ማለሽ ኣብዚኣ ሓንቲ ንእሽተለይ ምሳል ክበኩም። ክትጽሕፍ ትኽእል ኢኻ። ቀሊል ንክኸውን ማለት እዩ ወይ ክትጽሕፍ ትኽእል ኢኻ። ሕጂ መሰለን ዓለሚን፣ ሕጂ ዓለሚን ንውሰድ። ከምዚ ጽሕፍዋ ነይሮም ሰሓባ ዓለሚን፣ ከምዚ ጽሕፍዋ ነይሮም ዓለሚን፣ ዓለሚን። እዚ ኣነ እንታይ ማለት እዩ ሕጂ እዚ መጽሓፍ እዚ ሕጂ ፕራክቲስ ንገብረሉ ዘለና ሲ ከምቲ ኣብ ቁርኣን ዘሎ እዩ ዝነግረና ዘሎ እቲ ሕሩፍ እምበር ከምቲ ኢምላእ ክጸሓፍ ዝግባእ ከምቲ ናይ ሎሚ ኢምላእ ኣይኮነን። ሕጂ መሰለን ዓለሚን እንተወሲድና፣ እወ፣ ሕጂ ዓለሚን ንውሰድ። ክልተ ምሳሌ ክህብ እየ ኣነ። ዓለሚን ሕጂ ክልተ ምሳሌ ክህብ ኣብዚ። ዓለሚን፣ ዓለሚን፣ ላሚን። እዚኣ ሕጂ ኣብ ናይ ሎሚ ንሕና ከመይ ኢና ንብባ? ዓለሚን። ዓለሚን። ቀልጢፍካ ምሽ ዓለሚን። እዎ። መድ የለን ኣብዚ። የለን። የለን። ግን ሰሓባ ከመይ ገይሮም ፈልጥዎ ነይሮም? ካብቲ ቴክስት ወይ ካብቲ ሲያቀት ልከሊማ ወይ ካብቲ ጁምላ ዓለሚን ካብቲ ትሕዝቶ። ካብቲ ትሕዝቶ ፈልጥዎ ነይሮም። ዓለሚን ይብሉ ነይሮም። ብከምዚ ድማ እቲ መጽሓፍ ብከምዚ ቀጺሉ። ሕጂ እቲ ሰብ ምስ መጸ ድሕሪ ጀነሬሽን ድሕሪ ሰሓባ ዝመጹ ብዙሕ ዓረብ ዘይኮነ ሰብ ኣስሊሙ ብዙሕ ብዙሕ ነገራት መጺኡ ሰብ ብሕማቕ ከንብብ ጀሚሩ። ሕጂ እቲኦም መጻሕፍቲ ናይ ቁርኣን ዝጽሕፉ እንታይ ኢሎም? ያ ጀማዓ ንሕና ኣይንቕይሮን ኢና እቲ መጽሓፍ ከምቲ ሰይድና ዑስማን ዝጸሓፎ ረስም ልዑስማን ዝብልኹም እዮም። ረስም ልዑስማን ከምቲ ሰይድና ዑስማን ዝጸሓፎ ክቕጽል እዩ። ግን እንታይ ክንገብር ኣለና? እቲ ኣስሊሙ ዘሎ እቲ ብዙሕ ሰብ ብሕማቕ ስለ ዘንብብ ዘሎ ቁሩብ ትለ ኢሻራ ክንህቦ ኢና። እቲ ሕጊ ከይቀየርና ናይ መጽሓፍ። ሕጂ እንታይ ገይሮም? ዓለሚን ከምዚ ገይሮም ኣይጽሕፍዋን እዮም ኣብ ቁርኣን። ዓ ኣለፍ መድ፣ እዚ መድ እዚ ለይን ዓ ኢሎም ላሚን ከምዚ ገይሮም ኣይጽሕፍዋን እዮም ዋላ ዝተባህሉ። ከመይ ደኣ ክጽሕፉ? ንእሽትለይ ኣለፍ ኣብ ዝገብሩልካ። ሕጂ እዚኣ ኣለፍ ቀደም እውን ኣይነበረትን። ለኣኑ ሰሓባ ክፈልጥዎ ነይሮም ካብቲ ጁምላ ዓለሚን እያ እምበር ዓለሚን ኣይኮነትን። ሕጂ ግን ናይ ሕጂ ጀነሬሽን ሽወያ ስለ ዝጸገሞ ንእሽትለይ ኣለፍ ክውስኹ ጀሚሮም። ኣብ እምላእ ግን እንተ ደኣ ጸሓፍ ተባሂልካ ከምዚኣ ትጸሓፍ፣ እዚኣ እያ ሳሕ ኣብ ናይ ሎሚ ለኣኑ ሞር ብሩህ ክኸውን። ከምኣ ድማ ሕጂ መሰለን ኣሰላት እንተሪእና ኣብ ቁርኣን ኣሰላት ኣሌፍ ላም ሳድ ንገብር ኣሳ ሸዳ ኣላ ኣብዚ ኣሳ፣ that's why እዚኣ ላም ዘየንብባ። ዳሕራይ ላም፣ ዳሕራይ እንታይ ደኣ ዋው ኣላ። ዳሕራይ ከምዚ ትጸሓፍ ነይራ ኣብ ቁርኣን፣ ከምዚ ትጸሓፍ ነይራ። ሰብ ኣሰላዋት ክብር ጀሚሩ፣ ዋው ከነብብ ጀሚሩ። ዋው ኣይትድመጽን እያ። እንታይ ገይሮምላ? ሰሓባ ፈልጡ ነይሮም ዋው ከም ዘይትድመጽ። ሕጂ ንእሽትለይ ኣለፍ ኣብ ልዕሊ ከምዚኣ ኣብ ቁርኣን ተሪኢኹም ከምዚ ገይሮምላ ንእሽትለይ ኣለፍ ኣብ ልዕሊ ዋው። ሕጂ እዚኣ ኣለፍ፣ እዚኣ ዋው ኣይትድመጽን እያ፣ እዚኣ ኣለፍ እያ ትድመጽ። ንምንታይ እዚኣ ንእሽትለይ ኣለፍ ገይሮም ኣብ ልዕሊኣ? ለኣኑ ሰብ ብጌጋ ክነብብ ስለ ዝጀመረ። ግን እንተ ደኣ ኣብ ኢምላእ ክንመጽእ ኮይንና ከመይ ክጽሕፋ እየ ሰላት? ከምዚኣ ክጽሕፋ። ኣሳ ላ ኣለፍ ክገብር እየ ዳሕራይ ታ። እቲ እምላእ ከምዚ ክጽሓፍ ኣለዋ። ኣሃ፣ ከምዛ ኢምላእ ክፅሕፍዋ ዘይደለዩ ሕጂ ኣብ ቁርኣን ሲ ክቕይርዎ ስለ ዘይደለዩ ካብ ኣይደለዩን። ለኣኑ ድሕሪ ሕጂ እንተ ደኣ ንመጻኢ ድማ ካልእ እምላእ መፅዩ እቲ ቁርኣን ኤቭሪ 100 years ከይቅየር ከምቲ ሰይድና ዑስማን ዝፀሓፎ ክገድፍዎ ደልዮም። ኣይዋ፣ ኦኬ። ኣነ ታቹ ግን እቲ ደኣ ቁሩብ ትለይ ክበርሃሎም እዚኣ ንእሽትለይ ኣለፍ ገለ ኣብ ልዕሊኣ ወሲኾም እምበር እቲ ኣይተቐየረን እቲ ቁርኣን ከም ዘሎ። ኣሃ፣ ኣይዋ። ከምኣ ድማ ሕጂ እዚኣ ኢላፍ እንተ ደኣ መፂና ኢላፍ ረኣዩ ሕጂ ብናይ ቁርኣን ኣፀሓሕፋ እዩ ተፃሒፉ ዘሎ እምበር ብናይ ሎሚ ኢምላእ ፀሓፍ ተዝብለካ ከመይ ጌርካ መፅሓፍካ ነቦ ኣብ ዓብደላ እዚኣ ሃበኒ ሕጂ። ለም ኣሊፍ። ኣለፍ፣ ኣለፍ ፅሒፍካ ኣለፍ ኢ ዳሕራይ ከ እንታይ ክፅሕፍ? ከክንዲ እዚኣ እዋ። ከክንዲ እዚኣ ሳይን ሂቡካ ዘሎ ያ እያ። እዋ። ሕጂ እዚኣ ያ ከምዚ ክፅሕፍ እየ ኢ ክብል እየ፣ ዳሕራይ ላም ክውስኽ እየ፣ መሽ ከዳ? እዋ፣ እዋ። ኢ ዳሕራይ ኣለፍ ኣላ፣ ኢላ፣ ኢላፍ፣ ኢላፍ። ሕጂ እንተ ደኣ ሽም ናይ ጓል ኢላፍ ኣሎ፣ ሽም ናይ ጓል ኢላፍ ክትፅሕፍ ኮይንካ ብከምዚ ኢኻ ትፅሕፎ ኢላፍ። በዚ ናይ ቁርኣን ኣፀሓሕፋ ኣይትፅሕፎን ኢኻ። ለኣኑ እዚ ኦንሊ ናይ ቁርኣን እንታይ ሽም እዩ፣ ፅሕፈት እዩ። ኦኬ። ንምንታይ ከም ዝተፅሓፈ ድማ ሂስተሪ ኣለዎ ናቱ ወይ መመኽኔታ ኣለዎ። ሕጂ ንሕና ኣብቲ ቁርኣን ከነንብብ እንከሎና እቲ ሕጊ ክንፈልጦ ኣለና። እዚ ያእ ምዃኑ፣ እዚ መድ ነዊሕ ያእ ምዃኑ ክንፈልጦ ኣለና። እንታይ ደኣ እዚ ገለ ክንብል የብልናን። ከምቲ ኣብቲ መፅሓፍ ዘሎ እንተ ደኣ ፀሓፉ ተባሂልና ግን ከምዚ ክፅሕፍ እዩ። ኢላፍ ጓል ናይ ሽም ጓል ኢላፍ ኣሎ ብከምዚ። ኣይዋ፣ መዓኑ ክልቲኡ ሓደ እዩ ኣናብብኡ። ክልቲኡ ሓደ እዩ። ኣናብብኡ ገና መፅሓፍ ይፈላለ። ኣይዋ፣ ሕጂ ተረዲእንዎ። ማሻኣላህ፣ ባረከላሁ ፊክ። ኢላፍ ድማ ኢላፊ እንታይ ኢላፍ? ኢላፍ ካብ ኣለፈ የእለፉ፣ المؤمن ألف يألفه الناس ويألف الناس بالرسول عليه الصلاة والسلام ኣብ ሓዲስ ሙእምን ሲ ሰብ ዝለምድ ሰብ ድማ ዝለምዶ ሰብ እዩ። ሙእምን ሲ ስትሬንጀር ኣይኮነን፣ ከምዚ ጠባይ ዘይብሉ ሰብ ዝሃድም ካብኡ ሰብ ኣይኮነን። ሙእምን ኣሊፍ ነቲ ሰብ፣ ሰብ ዝለምድ፣ ኣብ ሰብ ዝቐርብ፣ ሰብ ዝለምድ፣ ሰብ ድማ ዝለምዶ ብፀባዩ ፅቡቕ ሰብ ማለት እዩ። ሕጂ ኢላፍ ካብኡ ዝመፀት። ብትግርኛ ሕጂ ከምዚ ሕውስ ሰብ ንብሎ። ሕውስ። ሕጂ ኢላፍ ሕውስ፣ ኢላፍ ድማ ከም ቁረይሽ ንሻምን ንየመንን ንርሕላ ምኻዶም ሲ እንታይ ሽሙ ኮይኑ ኣሊፎሞ ወይ ለሚዶሞ። ለሚዶሞ። ሕጂ ካብቲ ምልማድ ኢላፍ ልሙድ ሰብ ወይ ሰብ ዝፈትዎ ወይ ኻላስ ዝለመዶ። ዝለመዶ ኢላፍ። ሕውስ። لإيلاف፣ لإيلاف قريش إيلافهم رحلة الشتاء والصيف። ነቲ ሽታእን ዊንተር ሳመር ዝኸድዎ ዝነበሩ ስለ ዝለመዱ ንሻምን ገለን ከምሳት ማለት። ኣሃ፣ ካብኣ መፂኣ። ካብኣ መፂኣ። ሕጂ إيلاف قريش፣ لإيلاف قريش إيلافهم رحلة الشتاء والصيف فليعبدوا رب هذا البيت። They have to worship ወይ ነዚ رب هذا البيت፣ ነዚ ረብ ወይ ነዚ ኣላህ ናይዚ ገዛ ማለት ንመካ ማለት እዩ። فليعبدوا رب هذا البيت الذي፣ which ወይ who أطعمهم من جوع፣ ካብ ድኽነት ወይ ካብ ሃንገር ዘድሓኖም ወይ ፊድ ዝገበሮም፣ أطعمهم من جوع وآمنهم من خوف፣ ካብ ፍርሒ ድማ ሰላም ዝሃቦም ረቢ ንዕኡስ ክሰግዱ ኣለዎም። فليعبدوا። ኣይና ድማ እዚኣ ኸዓ ኣበይ ማለት እያ። ኣበይ? ሕጂ ኣይና ኣብዚ መድ ኣለካ? የብለይን። የብልካን። ኣይወ፣ ማሻኣላህ፣ ፅቡቕ። የብልካን። ኣይና ሕጂ በስ ንሱ ክፈልጥ እቲ መድ ኣበይ ከም ዘሎ ክትፈልጥ። ኣብዚ ኣይና የለን፣ መድ የለን። ለኣኑ እዚ ሾርት ሃምዛ፣ ያእ ስኩን፣ ኑን ፈትሓ የብልካን። ኣብዚ ኸ? ኣሃ፣ እዚኣ ድማ ቢሂ። ኣይዋ፣ ሕጂ እዚኣ እንታይ ትነግረካ ኣላ? እዚኣ ኣብ ቁርኣን ትፀሓፍ እዚኣ። ያ። ኣይዋ፣ ቢሂ። ሕጂ ያ ትፅሕፍ ቢሂ። ኣብዚኣ ሕጂ ኣብቲ ሩል ናይ ተጅዊድ እንታይ ይበሃል እዚ? ቢሂ ኣብቲ ናይ ኢድቃም ንገለ ክመፅእ እዩ። በስ ማ ምሽክላ፣ ሕጂ ከናት የብልናን። ላኪን ፅቡቕ፣ እዚኣ ቢሂ ቁሩብ ትለይ መድ ትገብራ ቢሂ። ተፈደል። ቢሂ እንታይ ማለት እዩ? ቢሂ ድማ ብኡ። ብኡ። ቢህም ተትኸውን ከ፣ ሚም ተትውስኸላ። ቢህም። ብኦም። ብኦም። ብህነ። ብኣተን። ኣይዋ። ቢሃ። ብኣኣ። ኣይዋ፣ ማሻኣላህ።